ኣብታ ናይ ቫክሲን ደእተኽዋ ቪድዮ እዚኣ ሕቶ ብብዙሕ መፅያኒ። እቲ ሕማም የለን ትብል እንተለኺ ስለምንታይ ደኣ ቫክሲን የድልየና ትብል ሕቶ ማለት እዩ። ሓቂ ሓይሽ ብጣዕሚ ፅብቕቲ ሕቶ። I love this question። ምክንያቱ ንክትርዳእ ኢልካ ትሓቶ ነገር ስለ ዝኾነ I really appreciate it። ሕጂ ከይምልሰልኩም በዛ ቪድዮ። ቅድሚ ነዛ ቪድዮ ምስራሐይ ግን ኣብታ ቪድዮ ከምኡ ዓይነት ቪድዮ ክሰርሕ ከለኹ ብዙሕ ዓይነት ሰብ ከም ደምፅእ ይፈልጥ እየ። ነዛ ፔጅ ክኸፍታ ከለኹ ንኩሉ ሰብ ንኸእምን ወይ ኩሉ ሰብ ኣነ ድበልኩ ክሰምዕ እዩ ኢለ ይኮንኩን ዝገብሮ። ግን ሓንሳብ ሓንሳብ እቲ ገሊኡ ኣሎ ባዕልኻ ሪሰርች ክትገብሮ ደይትኽእል፣ ባዕልኻ ኣንቢብካ ክትፈልጦ ደይትኽእል፣ ወላ ኣንቢብካ ክርዳእካ ደይክእል ነገር ማለት እዩ። ካብ ሰብካ ካብ ኣነ ሕጅስ ንሰብ ክሃዚ ገለ ኢለ ይኮንኩን ነዚ ቪድዮታት ዝሰርሖ ዘለኹ። So ንክሰምዖ ደሊ ይሰምዖ፣ ክሰምዖ ደይደሊ that's fine። ግን እቲ ፈሊጥካ ምሻሎ ፈሊጥካ ክትውስን እዩ ዝበለፀ ኣብ ዝኾነ ነገር፣ ናይ ሕክምና ጥራይ ድኮነስ just anything in life። ሕጂ ከምዚ ዝፃረፉ ገለ ኣብቲ ኮመንት ተሪኢኹም ፕሊዝ ኣይትመልሱሎም፣ just ignore it, okay? ሕጂ ናብዛ ሕቶ ክምለስ። ሕጂ ስለምንታይ እቲ ጠፊኡ እቲ ሕማም ክብል ከለኹ እቲ ቫይረስ፣ living organism ንብሎ ድነብሩ ነገራት ኢና ንብሎ። ባክቴርያ ከምኡ፣ በዓል እዚ ፋንገስ ገለ ከምኡ ማለት እዩ። ኣብቲ ኣብ ኣየር ኣለዉ፣ ግን ብጣዕሚ ንኣሽቱ ስለ ዝኾኑ፣ እቲ ደቀቕቲ ስለ ዝኾኑ rather፣ ከምዚ ማይክሮስኮፒክ ኦርጋኒዝም ክብሉ ከለዉ ብማይክሮስኮፕ ድረኣዩ ነገራት እዮም። ግን ኣብ ኣየር ኣለዉ ኩሉ ግዜ፣ ድጠፍኡ ነገር ኣይኮኑን። ምሽ ሕጂ ድጠፍኡ ስለ ዘይኮኑ ገሊኡ ኣሎ ብኣፍንጫና ክኣትወና ድኽእል፣ ገሊኡ ኣሎ ብመግቢ ክንበልዕ ከለና፣ ገሊኡ ኣሎ ብክትራኸብ ከለኻ፣ ገሊኡ ኣሎ ብደም ሓልፈካ፣ ገሊኡ ኣሎ ብጥፍጣፍ ድሓልፈካ ማለት እዩ። ሕጂ ኣብ ኣየር ኩሉ ግዜ እቲ ፓቶጀን ንብሎ ማለት እዩ፣ እቲ ከሕመካ ድኽእል ነገራት ኣብ ኣየር ኣሎ ኩሉ ግዜ። ግን ገሊኡ ኣሎ ከምዚ በዓል ፖሊዮ ክንዛረብ ከለና ከምቲ ድበልኩ ኣብቲ ሓንቲ ቪድዮ ማለት እዩ፣ በዓል ሪኬት ድበልክዎ ምስ ሓዘካ ክገድፈካ ደይክእል። ገሊኡ ኣሎ ከዓ ምስ ሓዘካ ብጣዕሚ የድክመካ ግን ክትነብር ትኽእል ማለት እዩ። እዚ ክብል ከለኹ ግን እቲ ንነብስና እቲ ከመይ ጌርካስ ትቕረብ ድነግሮ ኣክንዲ እቲ ከይተኸተብካ ስቕ ኢልካ ኣብ ሂወት ሽዑ እቲ ናይ ብሓቂ እቲ ክሕመካ ድኽእል ቫይረስ ድሕዘካ እቲ ቫክሲን እንታይ እዩ? ቅድሚ ሕጂ እውን ቪድዮ ሰሪሐ ነይረ ብዛዕባ እዚ። እቲ ክሕመካ ድኽእል ነገር እቲ ቫይረስ ማለት እዩ ኣምፂኦም የድክምዎ ማለት እዩ። ክሕመካ ከም ደይክእል የድክምዎ። ሽዑ ንሱ ብኸምኡ ክታበት ህቡኻ ማለት እዩ። ሽዑ እቲ ነብስና እንታይ ይገብር? ፈሊጥዎ ፀንሕ ነቲ ቫይረስ። ሽዑ ፈሊጥዎ ስለ ድፀንሐ እቲ ናይ ብሓቂ ኣብ ኣየር ክረኽበካ ከሎ ወላ ናብ ነብስና ኣትዩ ኣይሕመናን እዩ። ስለምንታይ? እቲ ነብስና ፈሊጥዎ ስለ ድፀንሐ ኣብኣ ከሎ ይቐትሎ ማለት እዩ። እዚ እዩ ናይ ቫክሲን። እቲ ናይ ቫክሲን ሲ ከመይ ጌርካ ይሰርሕ ክትብል ተኾንካ ቅድሚ እቲ ናይ ብሓቂ ነገር ድሕመካ ሴኩሪቲ ጌርካ ምእንታን ክትፀንሕ ማለት እዩ። ሕጂ ብዋህዮታት ክንዛረበሉ ከለና ቀያሕቲ ዋህዮታት ደም ንብል፣ ሓንሳ ሓንሳ ፃዕዲ ዋህዮታት ደም ንብል ምሽ። ቀያሕቲ ዋህዮታት ደም ክንብል ከለና ነቲ ኦክሲጀን ኣብ ነብስና ደንቀሳቕሶ እዩ። ብኸም ኢና ብዛዕባ ኣየርን ሂሞግሎቢን ገለ ክንብል ከለና ብዛዕባ ናይ ቀያሕቲ ዋህዮታት ደም ኢና ንዛረብ ዘለና ማለት እዩ። ብዛዕባ ፃዕዲ ዋህዮታት ደም ክንዛረብ ከለና ግን ኣለዉ ገሊኦም ነቲ ቫይረስ ድቆትልዎ። እቲ ምስ በለ ኦ እዚስ ኣብ ነብሰይ ክህልዎ ደይብሉ ነገር ስለ ዝኾነ ኢሎም ክቆትልዎ ይኽእሉ ማለት እዩ። ካልኦት ካብቶም ፃዕዲ ዋህዮታት ሰል ከዓ memory T cells ዝበሃሉ። ሜሞሪ ሕጂ እንታይ ማለት እዩ? ንኽትዝክሮ። Memory T cells እሶም ሕጂ ፃዕዲ ዋህዮታት እዮም። ሕጂ እቲ ነብስና ምሽ ዝኾነ ቫይረስ ኣቶ ከይዱ ይቆትሎ። እዞም memory T cells ሽዑ እንታይ ይገብሩ? ይዝክርዎ እንታይ ዓይነት መስል። ሽዑ ድሕሪ ሕጂ ክመፃና ከሎ ሽዑ ኣክንዲ መን እዩ እዚ እንታይ ከመይ ገይረ ቆትሎ ኢሉ እዚ ኣክንዲ ድኸይድ እዚ ኦልሬዲ ዘኪርዎ ስለ ዘሎ ኦ ቅድሚ ሕጂ ከምዚ ገይሩ ኣቲና ስለ ዝነበረ ብከምዚ ኢኻ ትቆትሎ ኢሉ ይነግሮ ነቲ ነብስና ማለት እዩ። ብኸምኡ እዩ ሽዑ እቲ ቫክሲን ክንወሃብ ከለና ነብስና እንታይ ይኸውን? ኦ እንታይ ደኣ ኣቲኒ ኢሉ እዚ እቲ ድቐትል ማለት እዩ ከይዱ የጥቅዖ። ግን እቲ ቫይረስ ኦልሬዲ ድሞተ ስለ ዝኾነ ኣብቲ ቫክሲን ነቲ ነብስና ኣይሕሞን እዩ። ምክንያቱ እቲ ቫይረስ ከዓ እቲ ክሕምም ድኽእል ነገራት ስለ ዘይብሉ ኣብ ላቦራቶሪ ጌርካ ናይ ገሊኡ ተቐትሎ፣ ናይ ገሊኡ ማራ ተድክሞ፣ ወላ ኣብ ነብስኻ ኣትዩስ ክሕመካ ደይክእል ማለት እዩ። ብኸምኡ ሽዑኡ ከይዱ ቀቲሉ እንታይ ይገብር? ነዚ ሜሞሪ ቲ ሰል እንታይ ይብሎ? እዚስ ነብሰይ ኣይኮነን፣ ድሕሪ ሕጂ ከምዚ ዓይነት ድመፅእ ተሪኢኻ ኣዘክረኒ ይብሎ ማለት እዩ ነዚ ሜሞሪ ቲ ሰልስ። ሽዑ ኣብ ትምህርቲ ድዩ ሰብ ክበፅሓካ መፅኡ ድዩ ወይ ኣብ ዝኾነ ኣብ ኣየር ተሎ፣ ከምዚ ለንቀነ ምሽ ናይ ኣብ ካናዳ ኣብ ኣልበርታ ተለኹም እዚ ናይ ንፍዮ፣ እዚ ናይ ሚዝልስ ኣውትብሬክ ኣሎ፣ ንፍዮ ሲ ይባዛሕ ኣሎ ንብል ነርና። ናይ ግን እዮም ቆልዑ ኣለዉ ሕጂ ተኸቲቦም ደይፈልጡ፣ ብጣዕሚ ኣጥቂዕዎም እሱ። ስለምንታይ? ነብሶም ስለ ደይፈልጦ። ክሳብ እቲ ነብስና ድፈልጦ እንታይ እዩ መፂኒ፣ ከመይ ገይረ ደጥቅዖ ገለ ስጋብ ድብል፣ እቲ ቫይረስ እውን እንዳተባዝሐ ነቲ ነብሶም የድክሞ ማለት እዩ። እቲ ክታበት ተዋሂቦም ይፈልጡ እንተነይሮም እቶም ታሽሙ ማለት እዩ፣ ግን ኦልሬዲ እቲ ነብስና ፈሊጥዎ ኣሎ፣ መን ከም ዝኾነስ ፈሊጥዎ ኣሎ። ምክንያቱ በቲ ክታበት ተዋህቦ ነብስና ተባኢሱ፣ ናይቶም ቆልዑ ድዩ ናይ ዝኾነ ሰብ ናይቲ ክታበት ተዋህበ ተባኢስዎ ነቲ ቫይረስ። ሽዑ እቲ ናይ ብሓቂ ቫይረስ ኣሎ ኩሉ ግዜ፣ እቲ ቫይረስ ኣይከይድን እዩ። ምክንያቱ ኩሉ ግዜ ኣሎ፣ ኣብ ኣየር ድዩ ገለ ኣሎ። ግን እቲ ናይ ብሓቂ ምስ መፀ ኣክንዲ እዚ ከመይ መን እዩ ከመይ ገይረ በኣሶ፣ ካብቲ ቅድሚ ሕጂ ናይቲ ቫክሲን ናይቲ ክታበት ክዋህቡ ከለዉ ሴቭ ድገበሮም ሜሞሪ ሽዑ ዝመፅኡ፣ ኦ እዚ እቲ ቅድሚ ሕጂ ከምዚ ስለ ዝነበር ከምዚ ጌርካ ኢኻ ትቐትሎ ኣብኡ ከለዉ ጣዕ ኣብሎ ማለት እዩ። ሽዑ ወላ ከምኡ ሓሊፍዎም ድዩ እቲ ቫይረስ ኣሎ ድዩ ብነብሶም ኣይንፈልጥ ኢና፣ ምክንያቱ ኦልሬዲ ነብሶም ተባኢስዎ እዩ። እዚ ምእንታን ክቕፅል ግን እቲ ቅድሚ ሕጂ ነበረስ ከመይ ኢሉ ጠፊኡ ኣሎ? ክነኸትብ ስለ ዝነበርና ማለት እዩ። ሕጂ እዚ ንኸይምለስ ኢልና ኢና ክታበት ንሃብ ንብል ዘለና። ካልኣይ ከዓ እቲ ቫይረሳት፣ ቫይረስ ሕጂ እንታይ ሽሙ ይቕይር እዩ። እቲ በዓል HIV ሕጂ ስለምንታይ ቫክሲን ወላ ተደለኻ ክትረኽበሎም ደይትኽእል? እቲ ቫይረስ ሓንሳብ ከምዚ ኢሉ መፅእ፣ ሓንሳብ ከምዚ ኢሉ መፅእ፣ ሓንሳብ ከምዚ ኢሉ መፅእ፣ ማራ ይለዋወጥ ማለት እዩ። ቫይረስ ክለዋወጥ እንተኮይኑ ኸ እንታይ የድልዮ? ናይ ሰብ ዋህዮታት ወይ ናይ ዝኾነ ናይ ድነብር ዓይነት ዋህዮታት እዩ ደድልዮ ቫይረስ። ሕጂ ከምኡ እንተኮይኑ ቆልዑ ብብዙሕ ደይክተቡ እንተለዉ ካብ ሓደ ናብ ካልእ ክሓልፍ ከሎ ይቕየር እቲ ቫይረስ፣ ካብዚ ናብዚ ከይድ ከሎ ይቕየር፣ ሚውቴሽን ይበሃል እዚ ማለት እዩ። ሕጂ ከምኡ ኢልና ስቕ ኢልና እንተቐፂልናዮ እቲ ክታበት ደይሰርሕ እውን ክኸውን ይኽእል እዩ። ምክንያቱ እቲ ቫይረስ ሕጂ ነቲ ቫይረስ ነብስና እንታይ ኢና ንብሎ ዘለና? እቲ ቫይረስ ከም ዝመስል ከምዚ ዓይነት ቫይረስ እንተመፂካ ቅተሎ ክንብሎ ፀኒሕና። ግን ብዙሕ ሰብ ደይክተብ እንተሎ እቲ ቫይረስ እንዳኸደ እንዳኸደ እንዳተቐየረ እንዳተቐየረ ሽዑ ኣብ ካልእ ነብሲ ክኣቱ ከሎ ከምዚ ኮይኑ ይኣትዎ። ሽዑ ወላ ተኸቲብካ ክሰርሕ ኣይክእልን እዩ፣ ምክንያቱ ማራ ይቀያየር ስለ ዘሎ ማለት እዩ። ብከምዚ ኢና ብድበዝሕ ኣብ ኩሉ ግዜ ዝሰምዓ ወላ ካብ ማዘረይሲ ኤርትራስ ፖሊዮ ኣጥፊኣቶ ገለ ትብለኒ ኩሉ ግዜ። ብክታበቲ ኤርትራስ ፖሊዮስ ኣጥፊኣቶ። ከመይ ስለምንታይ ከም ዝኾነ? ፖሊዮ እቲ ቫይረስ የለን ማለት ኣይኮነን፣ ግን እቲ ክታበት ቆልዑ ኩሉ ስለ ድክተቡ ደለዉ ብዙሕ ሕማም ኣይትርእን ኢኻ እምበር እቲ ፖሊዮ ቫይረስ ጠፊኡ ማለት ኣይኮነን። ግን ኣብቲ ሰብ እቲ ቫይረስ ከምፅኦ ድኽእል ሕማማት ከምፅኦ ድኽእል ናይ ቆልዑ ነገር ክትሪኦ ትኽእል የለን። ስለምንታይ? ወላ እቲ ተኣተዎም ነቶም ቆልዑ ብምስትንፋስ ድዩ ብዝኾነ ነገር ነብሶም ቀልጢፉ ስለ ዝበኣሶ ደሎ ማለት እዩ። ኤኒዌይስ ኣነ ኣይነ ቁርባ ንዊሐያ ነዛ መልሲ፣ ግን ሕጂ ቫክሲን ክንብል ከለና ብከምዚ እዩ ዝሰርሕ። ብዙሕ ነገር ኣሎ ብናይ ዋህዮታት ብስእሊ ገለ ከርእየኩም እኽእል እየ፣ ግን ናይ 4-5 ዓመት ዲግሪ ጌርካ ኢኻ ከምዚ ናይ በዓል ሴል ባዮሎጂ፣ ማይክሮባዮሎጂ፣ ናይ ባዮኬሚስትሪ ገለ እቲ ኩሉ እንታሽሙ ክትሪኦ ከለካ እቲ ሲስቴማት ከምዚ እዩ ማለት እዩ። ከምኡ እውን ክትፈልጥዎ እንተደሊኹም ኣብቲ ኮመንት ጸሓፉለይ፣ ብከምኡ እውን ብስእሊ ገለ እውን ከርእየኩም ይኽእል እየ። ኤኒዌይስ እቲ ሕቶኺ መሊስልኪ ክኸውን ወይ ሕቶኻ መሊስልኪ ክኸውን፣ እቶም ካልኦት ብዙሕ እውን ከም ዝጸሓፍኩምለይ ሕቶኹም መሊሰልኩም ክኸውን ተስፋ እንዳገበርኩ እየ። ንሕጂ ግን ብሩኽ ለይቲ።